ሃገራዊ ፌደሬሽን ኣትሌቲክስ ኤርትራ ብዘውፅኦ ካላንደር መሰረት ዓመታዊ ዝካየድ ሃገራዊ ውድድር ኣትሌቲክስ ዝሓለፈ ሰንበት 27 ነሓሰ ኣብ ከተማ ባረንቱ መላእ ኣፍቃሪ ስፖርት ናይታ ከተማ ኣብ ዝተረኸበሉ ኣጋጣሚ ብውዕውዕ መንፈስ ተኻይዱ። ኣብዚ ሃገራዊ ውድድር ኣብ ዝሓለፉ ዓመታት ናይ ፍርቂ ማራቶን ውድድራት ዝሰላሰል እኳ እንተነበረ፣ ዝመጽእ ወርሒ ጥቅምቲ ኣብ ላቲቪያ ኣብ ዝካየድ ውድድር ንመምረፂ ኣትሌታት ተባሂሉ ድማ ሓድሽ ናይ 5 ኪሎ ሜተር ከምኡውን ናይ 1.6 ኪሎ ሜተር ውድድራት ተኻይዱ። ኣቐዲሞም ናይ ፍርቂ ማራቶን ኣትሌታት ደቂ ኣንስትዮን ደቂ ተባዕትዮን ሓደ ዙርያ ብ5.3 ኪሎ ሜተር እናሸፈኑ ውድድራቶም ኣካይዶም። ኣብዚ ኣትሌታት ዞባ ደቡብ ዝደመቐሉ ናይ ፍርቂ ማራቶን ውድድር ኣብ ናይ ደቂ ኣንስትዮ ኣትሌት ዞባ ደቡብ ርግበ ሃብተ ስላሴ ንመወዳድርታ ብናይ ሰፊሕ ርሕቀት በሊጻ ቻምፒዮን ፍርቂ ማራቶን ሃገራዊ ውድድር ብምዃን ተዓዊታ። ንርግበ ሃብተ ስላሴ ተኸቲለን ድማ ሙዚት ተስፋይ ካብ ሚኒስትሪ ምክልኻል፣ ፊዮሪ ገብረ ህይወት ካብ ሚኒስትሪ ምክልኻል ካልኣይትን ሳልሰይትን ብምእታው ኣብ ፖድዮም ደይበን። ኣትሌታት ዘቢብ ወልደ ገርግሽ ካብ ሰገን ዞባ ማእከል፣ ዮርዳኖስ ሃብተ ስላሴ ካብ ሚኒስትሪ ምክልኻል፣ ሩታ ክብረኣብ ካብ ሰገን ዞባ ማእከል ድማ ካብ ራብዓይ ክሳብ ሻድሻይ ንዘሎ ተርታ ተማቒለን። ኣብ ናይ ደቂ ተባዕትዮ ካብ ፈለማ ናይቲ ውድድር ኣብ ቅድሚት ምስ ዝነበረት ጉጅለ ክመርሕ ዝወዓለ ኣትሌት ዞባ ደቡብ ሳምሶም ኣማረ ቀዳማይ ኮይኑ ሕንጸጽ ረጊጹ። ንሳምሶም ተኸቲሎም ድማ ሄርሞን ፍቕረ ካብ ዞባ ደቡብ፣ ኣሌክሳንደር ታየ ካብ ዞባ ማእከል ካልኣይን ሳልሳይን ኮይኖም ተዓዊቶም። ኣትሌታት ኪዳነ ዘንፉ ካብ ዞባ ማእከል፣ ብርሃነ ተስፋይ ካብ ኣባሻውል ዞባ ማእከል፣ ዮሃንስ ገብረ ገርግሽ ካብ ሚኒስትሪ ምክልኻል ድማ ካብ ራብዓይ ክሳብ ሻድሻይ ዘሎ ደረጃ ብምሓዝ ውድድራቶም ፈጺሞም። እዚ ውድድር እዚ ብሃገራዊ ፌደሬሽን ኣትሌቲክስ ኤርትራ ዝካየድ ዘሎ ውድድር ኮይኑ፣ ሃገራዊ ውድድር ፍርቂ ማራቶን። ሞራል፣ ሞራል፣ ዘለና ቀዳማይ። ካልኣይ ቅዱሳን ኢና፣ ሞራል። ቀጺሎም ኣብ 1.6 ኪሎ ሜተር ዝወዳደሩ ኣትሌታት እዮም ውድድሮም ኣካይዶም። ኣብ ናይ ደቂ ኣንስትዮ ኣትሌት መረብ ሰቲት ዞባ ማእከል ሮዛ ሳህለ ንመወዳድርታ በሊጻ ነቲ ንፈለማ ግዜ ዝተኻየደ ናይ 1.6 ኪሎ ሜተር ውድድር ቀዳመይቲ ኮይና ተዓዊታትሉ። ኣልማዝ ክፍሎም ካብ ዞባ ደቡብ፣ ፋጥማ ኣሕመድ ካብ ሚኒስትሪ ሕርሻ ዞባ ማእከል ድማ ካልኣይትን ሳልሰይትን ደረጃ ብምሓዝ ውድድራተን ዛዚመን። ኣብ ናይ ደቂ ተባዕትዮ 1.6 ኪሎ ሜተር ኢዮቤል ዘርኢት ካብ ኣባሻውል ዞባ ማእከል ቀዳማይ ኮይኑ ተዓዊቱ። ኣትሌታት ናትናኤል ሃብታይ ሰገን ዞባ ማእከል፣ ዳብራ ናስር ካብ ሰገን ዞባ ማእከል ድማ ካልኣይን ሳልሳይን ኮይኖም ተዓዊቶም። ኣብዛ ውድድር ኣትሌታት ዞባ ማእከል ደሚቖም ወጺኦም። ድሒሩ ኣብ ዝተኻየደ ናይ 5 ኪሎ ሜተር ውድድር ኣብ ናይ ደቂ ኣንስትዮ ኣትሌት መረብ ሰቲት ዞባ ማእከል ማርያ ዓሊ ኣብቲ ዝዓበየትሉ ዞባ ደሚቓ ቀዳመይቲ ኮይና ተዓዊታ። ኣትሌታት ዲያና ሽሻይ ካብ ሚኒስትሪ ሕርሻ ዞባ ማእከል፣ ኣርያም ሓድሽ ካብ ዞባ ደቡብ ድማ ካልኣይትን ሳልሰይትን ኮይነን ተዓዊተን። ሰንበት ምድሪ እንደሞ ጸሊማ፣ ግና ከም ትጽቢቱ ይነበረን። ኣብ መወዳእታ ደቂ ተባዕትዮ ኣትለታት ኣብ ዘካየድዎ ናይ 5 ኪሎ ሜትር ውድድር ኣትለት ዳዊት ሰዓረ ካብ ሚኒስትሪ ሕርሻ ዞባ ማእከል ንመወዳድርቱ በሊጹ ዕዉት ናይቲ ርሕቀት ኮይኑ። ኣትለታት ዞባ ዓንሰባ ዓብዱረዛቅ ሱሌማንን ኣትለት ሜሮን ጎይትኦም ካብ ዞባ ማእከል ድማ ካልኣይን ሳልሳይን ተርታ ተማቒሎም ውድድሮም ዛዚሞም። ኣብቲ ዕለት ናይ ፓራ ኦሎምፒክ ናይ ዊልቸር ኣትለታት እውን ናይ 5 ኪሎ ሜተር ውድድሮም ኣካይዶም ነይሮም። ንኤርትራ ኣብ ዝተፈላለዩ ኣህጉራዊ ውድድራት ዝወከለ ስብሃቱ ከሰተ ድማ ቀዳማይ ኮይኑ ተዓዊቱ። ቴድሮስ ኣርኣያን ተስፋ ህይወት ተኽለን ድማ ካልኣይን ሳልሳይን ብምእታው ውድድሮም ዛዚሞም። ኣብዚ ውድድር እቶም ወትሩ ዝወዳደሩ ሰለስተ ኣትለታት ጥራይ ብምስታፎም ንቐጻሊ ቁጽሪ ናይዚ ዓውዲ ተወዳደርቲ ዝዓብየሉ መንገዲ ክፍጠር ለበዋና እዩ። ውድድሩ ውድእ ስለ ዘሎ ሞራል፣ ሞራል። ኣትሌት ስብሃቱ ሞራል ንሃቦ። ናይ መወዳእታ ናይ ፓራ ኦሎምፒክ ውድእ ስለ ዘሎ ውድድሩ ዘለና ሞራል ንሃቦ። ኣብ መዛዘሚ ዕዉታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ተዓዲሎም። ኣብ ኣብ መወዳእታ ንኣካየድቲ ናይቲ ውድድርን ንዕዉታት ኣትሌታትን ኣዘራሪብናዮም ነይርና። ሕራይ ጽቡቕ፣ ስመይ ተስፋማርያም በርሀ፣ ሓላፊ ውድድርን ስነ ስርዓትን ሃገራዊ ፌደሬሽን ኣትሌቲክስ ኤርትራ እየ። እዚ ናይ ሎም መዓልቲ ውድድር ብመሰረት ሃገራዊ ካላንደር ኣብ ወርሒ 8 እዩ ክግበር ሓሲቡ ነይሩ። ኣጋጣሚ ኮይኑ ግን ምስ ናይ ደገ መገሻ ስለ ዘሎ እቲ ግዜ ኣብ ወርሒ 10 ኣብ ላቲቪያ ትበሃል ዓዲ ውድድር ስለ ዘሎ እዚ ቦታ እዚ ኣቐዲምና ጌርናዮ ማለት እዩ። እቲ ቦታ ከዓኒ ኣብዚ ምቕያርና ከዓ መጀመርታ ብዞባ ዓንሰባ ተሓሲቡ ነይሩ። ስለዚ ጎቦ ኣብዚ ተሓሲቡ እታ ናይ ኣብ ዞባ ዓንሰባ ተሓሲቡ ነይሩ። ምዛ ዝብለኩም ዘለኹ ውድድር ናይ ደገ ኣብ ግምት ብምእታው ኣብዚ ዞባ እዚ ከም ዝግበር ከም ዝውሰን ተገይሩ ማለት እዩ። እቲ ውድድር፣ እቲ ዕላሙ ነዚ ውድድር እዚ ከምዚ ዝበልካዮ ንመጀመርታ 1.6 ማይል ወይ 1 ማይል ማለት እዩ፣ 1.6 ኪሎ ሜተር፣ 5 ኪሎ ሜተር፣ 21 ኪሎ ሜተር እዩ። ልክዕ ኣብቲ ላቲቪያ ዝግበር ከዓ እዚ ዓይነት ውድድር እዩ ማለት እዩ። ሰለስቲኡ ማለት እዩ። ሰለስቲኡ ንመጀመርታ ግዜ ኢና ንገብሮ ዘለና ናይ ጽርግያ ውድድር ናይ 5ን ናይ 1 ማይልን ማለት እዩ። ስለዚ ኣብዚ እቲ ከም መደብ ዘሎ ምስ ግዜ ርኢና እዚ ኣብዚ ዝተኻየደ ውድድር ዓቕምና ተራእዩ ወይ ቀዳማይ ካልኣይ ናብቲ ዝበሃለሉ ዓዲ ናይ ምገሻ መደብ ኣሎ ማለት እዩ። ንክሊማ ዝምልከት ብዙሕ ደሰክፍ ኣይነበረን። ምናልባት ደሰክፍ ዝነበረ ኣብዛ ናይ 21 ቁሩብ ወርትዖም መስሉ እቶም ኣትሌታት እንድሕር ርኢኹሞም፣ ኣብቲ ካልእ ግን ናይ ትማሊ ማይ ሃሪሙ ስለ ዝነበረ፣ ዋላ ፎኩስ ይኹን እምበር ማይ ሃሪሙ ስለ ዝነበረ፣ እዚ ከባቢ ዛሕሊ ነይሩ ማለት እዩ። ኣብ ክሊማ ድምልከት ሲ ብዙሕ ስግኣት ኣይነበሮን ክብል እደሊ ማለት እዩ። ስለዚ ተሳታፍነት ናይ ዞባታት ምናልባት ኩሉ ግዜ ንዛረበሉ ዞባ እዘን ክልተ ቀይሕ ባሕሪ ዝበሃላ ደቡብን ሰሜንን ዳርጋ የለውን። ኩሉ ግዜ እውን ኣብቲ ሃገራዊ ውድድር ብዙሕ ኣይሳተፉን እዮም ዘለዉ ማለት እዩ። ቀጻሊ እውን ሓበሬታ ንህቦም ኢና። ዋሕዲ ናይ ደቂ ኣንስትዮ ብደረጃ ሃገር እውን ኣብቲ ናይ 21 ኪሎ ሜትር ርኢኹሞ 10 ደቂ ኣንስትዮ ውሑዳት እየን ነይረን ማለት እዩ። ስለዚ ብቲ ካልእ ግን ኣብቲ ናይ 1 ማይል ናይ 21 ኪሎ ሜትር ግን ደሓን፣ እባ ናይ 5 ኪሎ ሜትር ግን ደሓን ዝኾነ ኣዋልድ ብዙሕ ዝበላ ተሳታፍነት ነይርዎን ማለት እዩ። ከም ፍሉይ ኩሉ ግዜ ምሳና ተጎዝጒዙ ተኸይካ እዚ ናይ ዊልቸር ውድድር ናይ ስንኩላ ውድድር ከዓ እዞም ዝረኣኹሞም ሰባት ብፍላይ ስባቱ ዋላ ኣብ ደገ ከይዱ እውን ውድድር ብደረጃ ሃገር ስለ ዝገብር ከም ዝረኣኹሞ ከዓ ቀዳማይ ካልኣይ ሳልሳይ ዕዉታት ነይሮም ማለት እዩ። ሕራይ እዞም ኣትሌታት ኣብዚ ተዓዊቶም ኣለዉ። በዚ ዓወት እዚ እንታይ ዕድላት ክረኽቡ ይኽእሉ ኣብ መጻኢ? እወ፣ መብዛሕትኦም ድሕር ሪኢኹሞም ብፍላይ ኣብዚ ናይ 5 ኪሎ ሜትር ንኣሽዩ እዮም መብዛሕትኦም ነይሮም ድሕር ኣብቲ ዝተዓወቱ። እዛ ዝበልኩኻ ግን ሓደ እታ ካላንደር ከላ ካልኣይቲ ኸኣ እዛ ዝበልኩኻ እታ ዕድል እንተተረኺቡ፣ ናብዚ መገሻ ናይ ወርልድ ሻምፒዮን ናይ ምኻድ እዩ ማለት እዩ። ኣብ ደገ ላትቪያ ዝበሃል ዓዲ እዚ ውድድር እዚ ሓደ ድዮም ክልተ ኣብ ነፍሲ ወከፍ ተን ኢቨንትስ ማለት እዩ ብኩሉ ዓይነት ፀወታ ናይ ምስታፍ ተኽእሎታት ኣሎ ማለት እዩ። ሕራይ ሳምሶም፣ መጀመርያ እንኳዕ ሓጎሰካ ዮሃና ክንብል ንፈቱ። ውድድር ከመይ ነይሩ ጀሚሩ ክሳብ ዝፍጸም? ኦኬ፣ ቴንክ ዩ፣ የቐንየለይ። ናይ ሎሚ ውድድር ክዛረብ እምበር እንተኾይነ፣ ጽቡቕ እዩ ነይሩ። ቁሩብ እቲ ናይ ስትራቦታት ኣፕ ዳውን ነይርዎ። ፕላስ፣ እቶም መሳርሒ ዝነበሩ ምሳይ ዝነበሩ እውን ብጣዕሚ ከም ዝተሓጋጊዘኒ ሰዓት ኢና ሓሲብና ነርና፣ ግን ከም ተጸባናይ ክኸውን ኣይከኣለን። ቀጺለ ኸኣ እዚ ስራሕ እዚ ክኸውን ክገብር ዘኽኣለና መጀመርያ ማንጀ ማለት እዩ፣ ኣሰልጣኒ፣ ሶሪ፣ ንማንጀ እዚ ዓወት እዚ ማለት ቀዳምነት። ሕራይ ሳምሶም፣ ኩነታት ኣየር ከተማ ባረንቱ ካብ ናይቲ ልምምድ ክትገብሮ ዝጸናሕኩም ቦታ ፍልይ ዝበለ እዩ። እንታይ ጽልዋ ኣሕዲሩልኩም ክኸውን ይኽእል ክሊማ? ክሊማ እኮ ደሓን እዩ ነይሩ። ማለት ከምቲ ዝተጸበና ኣይኮነን። ከቢድ ክኸውን እዩ ተጸብየ ነይረ። ብዝኾነ ግን ደሓን ጽቡቕ ነይሩ ማለት እዩ። ኣብ መወዳእታ ናይ መጻኢ መደባትካ እንታይ እዩ ዝመስል? ወላ እውን እዚ ዓወት እዚ ንቐጻሊ እንታይ ዕድላት ክፈጥረልካ ይኽእል? እወ፣ መጻኢ መደበይ እኳ ኣብዚ ወርልድ ሻምፒዮን፣ ናሽናል ቲም ጽቡቕ ሪዛልት ንኸምጽእ እቲ መደባተይ ዘሎ ማለት ሕጂ። ፕላስ፣ ከምኡ እውን ኣብ ወርሒ 10 ኣለና ሃፍ ማራቶን ማለት እዩ። ነዚ ኣቐዲመ ግን ነዚ ክውን ክገብር ኣብ ጽቡቕ ምድላው፣ ጽቡቕ ስራሕ፣ ሃርድ ስራሕን ክሰርሕ ማለት ብሕጂ። ሕራይ ርግበ፣ መጀመርያ እንኳዕ ሓጎሰኪ ዮሃና ክንብለኪ ንፈቱ። መጀመርያ ምስ ህዝቢ ክትላለይ። ነዚ ዝሃብኩምና ዕድል ብጣዕሚ የመስግን። ስመይ ርግበ ሃብተስላሴ ይበሃል፣ ካብ ክለብ ዞባ ደቡብ እየ። ሕራይ፣ ርግበ፣ ሎሚ መዓልቲ ውድድር ከመይ ነይሩ? መጋጥምትኺ ኸ ከመይ ጸኒሕናኺ? ውድድር ብጣዕሚ ጽቡቕ ነይሩ። ተወዳደርቲ እውን ብጣዕሚ ንፉዓት እየን። ፔስሜከር ነይርኒ፣ 15 ኪሎ ሜተር ወሲድኒ። ን72 ይወስደኒ ነይሩ። ድሓር እተን 5 ኪሎ ሜተር ዓቐብ ገለ ስለ ዝነበረ ቁሩብ በርቲዕኒ። ኣብኣ እታ ሰዓት ቁሩብ ከይዳትኒ፣ 73 ከይደ ማለት እዩ። ሕራይ ርግበ፣ ምናልባት ናይ ክሊማ ከተማ ባረንቱ ካብቲ ናይ ካልእ ክሊማ ፍሉይ ይገብሮ እዩ። በቲ ሓደ ድማ ክሊማ ኣብ ኣትሌቲክስ ልዑል ተራ ከም ዘለዎ ዝፍለጥ እዩ እሞ፣ ብሓፈሻ ናይ ሎማዓንቲ ክሊማ ከመይ ጸሊኪ? ክሊማ ብጣዕሚ ጽቡቕ ነይሩ፣ ግን ምስዚ ዓቐብ ንፋስ ቁሩብ ነይሩ እምበር ጽቡቕ ነይሩ ክሊማ። ናይ መጻኢ መደባትኪ ወይ ናይ መጻኢ ዕድላት እንታይ እዩ ዘሎ? ናይ መጻኢ መደበይ ናይ ሪከርድ ምሓዝ መደብ ኣለኒ። ን15 ትራክ ይዳሎ ነይረ። ኣጋጣሚ እታ ውድድር ኣጋጣሚ ካንስል ኮይና፣ ሕጂ ናብኡ ከለኹ ናብ 21 ኣቢለ እምበር ንትራክ ይዳሎ ነይረ። ብዙሕ ኣይተዳለኹላን ነዛ 21 ኣብ ትራክ ስለ ዝነበርኩ። ሕጂ እውን ናብ ትራክ እየ ተመሊሰ፣ ትራክ ክፍትን ሚኒማ ማለት እዩ። መጀመርያ እንቋዕ ሓጎሰኪ ዮሃና ክንብል ንፈቱ፣ ምስ ህዝቢ ክትላለይ። ቴንክ ዩ። ሽመይ ሮዛ ሳልሕ ካብ ዞባ ማእከል ካብ ማለት እዩ። ሕራይ ሮዛ፣ ውድድር ከመይ ነይሩ? መወዳድርትኺ ኸ ከመይ ጸኒሐናኺ? ውድድር ብጣዕሚ ጽቡቕ፣ መወዳድርትኻ ብጣዕሚ ሓያላት እዮም ነይሮም። እንድዒ ኣይተጸበኽዎን ከምዚ ክወጽእ ኢለ። ግን ኣምላኽ ፈቒድዎ ከምዚ ወጺና ኣለና ማለት እዩ። ሕራይ ሮዛ፣ ካብተን ካልኦት ኣትሌታት ንዓኺ ፍልይ ዘብለኪ፣ ምናልባት ምስዚ ቦታ እዚ ተመሳሳሊ ህይወት ኣለኪ፣ ኣብዚ ኢኺ ተወሊድኪ ዓቢኺ እሞ፣ ምናልባት እንታይ ብልጫ ሂብኪ ካብተን ካልኦት ኣትሌታት ንክትዕወቲ? እንድዒ መጀመርያ ኢንጁሪ ተታሒዘ ነይረ። ኣብዚኣ መጀመርያ ክንበግስ ከለና ቶፕ ስሪ ገለ ክወፅእ ሓሲበ ነይረ። ግን እንድዒ ኣምላኽ ፈቒድዎ ቀዳማይ መፂአ ኣለኹ። እዚ ቦታ ብጣዕሚ ተሓጒሰ እየ ዘለኹ ኣነ። ሕራይ፣ መወዳእታ ናይ ምስጋና ዕድል ክንህበኪ፣ ንመን ከተመስግንዮ ወይ ዝዓወት ንመን ከተውፍዮ? መጀመርያ ተወልደ ተስፋገብር ብጣዕሚ ዝመስግኖ፣ ካልእ ከዓ ሊቪንግስቶን ኣብርሃም ማለት እዩ። ብጣዕሚ ልቢ እየ ዝመስግኖ። ኣብዚ ደረጃ ክበፅሕ እሱ እዩ በፂሕኒ ማለት እዩ። ተወልደ ተስፋገብር ሊቪንግስቶን ብጣዕሚ እየ ዝመስግኖ ካብ ልቢ። ክለብ ከዓ ብምሉ። ሕራይ መጀመርያ እንቋዕ ሓጎሰኪ ዮሃና፣ ምስ ህዝቢ ክትላለይ። ቴንክ ዩ። ማርያ ዓሊ። ሕራይ ማርያ፣ ውድድር ከመይ ነይሩ? መጋጥምትኺ ኸ ከመይ ጸኒሕናኺ? ውድድር ደሓን እያ፣ ጽቡቕ ነይራ፣ ግን እጓ ትማይትና። እዋ። ነብሲ ጽቡቕ ሰኒሓ፣ ግን እጓ ትማይትና። ክሊማ እዩ ጸቕጢ ገይርልኪ? እወ። ሕራይ ኣብ መወዳእታ ናይ ምስጋና ዕድል ክንህበኪ፣ ንመን ኢኺ ከተመስግኒ? ሊቪን። ንሊቪን፣ እዛ ኩሉ ሊቪን ከምፅኣና ኣብዚ። ካብ ጋሽ ባርካ ነይርና ሲ ኣምፂና፣ እዛ ኩሉ ገሽና፣ ደገ ገሽና። ሕጂ መፂና፣ ካዳመይቲ ወፂና፣ ሕጂ ደገ መገሻ ኣላ፣ ኣብ ኮይደ ከማን ከምፅእ ኣለኒ ከምዚ ዓይነት። መጀመርያ እንቋዕ ሓጎሰካ ዮሃና ክንብል ንፈቱ። ምሉእ ስምካን ዝመጻኻሉ ጋንታን ምስ ህዝቢ ክትላለ። ሽመይ ዳዊት ሳዕረ ይበሃል። ዝመጻኹሉ ክለብ ሓምላይ ኣትሌቲክስ ክለብ ሚኒስትሪ ሕርሻ እያ፣ ዞባ ማእከል ማለት እዩ። ሕራይ ዳዊት፣ ውድድር ከመይ ነይሩ? መወዳድርትኻ ኸ ከመይ ረኺብካዮም? ውድድር ኣዝዩ ሓያልን በዳህን እዩ ነይሩ። ጸቕጢ ዶ ተሓወሶ፣ መወዳድርተይ ከኣ ብጣዕሚ ንፉዓትን ሓያላትን እዩ። በቲ ዝሰራሕኩዎን ዘበልኩዎን እየ ቁሩብ ካብኦም ጸንብለ ክወጽእ ክኢለ። ጽቡቕ ነይሩ ውድድር። ባረንቱ፣ ምናልባት እቲ ክሊማ ካብ ናይ ኣስመራ ፍልይ ዝበለ እዩ እሞ፣ ከመይ ነይሩ ኩነታት ኣየር? ከመይ ጸሊካ ኣብዚ ውድድር? ኩነታት ኣየር ደሓን እዩ። ቁሩብ ጸቕጢ ተሓወሶ ነይሩ፣ ሃሩር ደሞ። ደሓን እዩ፣ ኣምላኽ ይመስገን ብሰላም ጀሚርና፣ ብሰላም ወዲእና ኣለና። ሕራይ ዳዊት፣ ኣብዚ ውድድር ተዓዊትካ ኣለኻ። እዚ ውድድር እዚ ንኻልእ ዕድላት እንታይ ክፈጥረልካ ይኽእል? ንኻልእ ዕድላት ናይ ማናጀር ኣሎ ብዓቢኡ፣ ካልእ ከኣ እዛ ጸወታ ዝገበርናያ ላቲቪያ ኣለዋ መገሻ። ኣብኡ ከይድና ከኣ ሽምናን ሽም ሃገርናን ኣጸዊዕና ንመጽእ ንኸውን። ሕራይ መጀመርያ እንቋዕ ሓጎሰካ። ምሉእ ስምካን ጋንታኻን ምስ ህዝቢ ክትላለ። ሽመይ ዮቤል ዘርኢት ይበሃል፣ ካብ ዞባ ማእከል ማለት እዩ። ሕራይ ዮቤል፣ ናይ ሎማዓንቲ ውድድር ከመይ ነይሩ ብሓፈሻ? ብሓፈሻ ብጣዕሚ ጽቡቕ ውድድር እንድዩ ነይሩ። ምስቲ ጸቕጢ ነበረ፣ ተወዳደርቲ ከኣ ሓያላት እዮም ነይሮም ገለ። ደሓን እዩ፣ ኣምላኽ ፈቒድዎ። መወዳድርትኻ ከመይ ጸኒሖም ኣብዚ ውድድር? ብጣዕሚ ሓያላት እዮም። ናይ ኣምላኽ ፍቓድ ኮይኑ እዩ፣ ሓደ ሰብ ስለ ዝዕወት እዩ እምበር፣ ብጣዕሚ ሓያላት እዮም ነይሮም ዋላ ተወዳደርቲ። ኣረ፣ ኣብዚ ውድድር ተዓዊትካ ኣለኻ፣ ምናልባት እዚ ውድድር ምዕዋትካ ንቐጻሊ እንታይ ረብሓ ክፈጥረልካ ይኽእል ኣብ ቅድመኻ? እዎ፣ ሕጂ መገሻ ኣለዎ፣ ንሃገር ወኪልና ክንጻወት ኢና። ኣብኡ ኸኣ ዝለዓለ ውጽኢት ከነምጽእ ኣምላኽ ሓግዘና፣ እንኮላይ ብጻዕሪ ኸኣ ክንጽዕር ኢና ገለ። ኣብኡ ተተዓዊትካ ከኣ ብጣዕሚ እቲ ንሃገርካ ተጸውዐሉ፣ ስምካ ክብ ተብለሉ እዩ። እቲ ዝዓበየ ረብሓ ንሱ ማለት እዩ።